ሽሮ ፈሰስ። ሓደ። ትምትሞ። ክልተ። ቆስጣ። ሰለስተ። ስላጣ። ኣርባዕተ። ድንሽ። ሓሙሽተ። ኮሚደረ። ሽዱሽተ። ካሮት። እሺ። ኣብ ባጃጅ። እሺ፣ ናይ ስዕረት ክንደይ እየ? ሓሙሽተ። እንታይ እንታይ እየን? ጥብሲ። ሓደ። ሸኽላ። ክልተ። ከዝዛረብ ኣፍካ እርንም ኣሎ፣ ከምዚ የብሎ። ከምዚ የብሎ፣ ኣይትሳዕ። እስቲ ስረዶ። እሱ ከምዚ የብሎ። ክንደይ ናይ ስዕረት ወደይ? ሓሙሽተ። መን መን? ጥብሲ። ጥብሲ። ሸኽላ። ክልተ። ግቦት። ሰለስተ። ግቦትካ ትብሎ። ሰለስተ። ዱለት። ዱለት። ኣርባዕተ። ዱለት። ሓሙሽተ። ድሮ። ደርሆ። ኳኩናይ። ሽዱሽተ። ኳኩናይ። ሸውዓተ። ጫቑት። ጫቑት። ሽዱሽተ። ግመል። ግመል ሸውዓተ። ዓሳ። ዓሳ ኣድጊ። ኣድጊ። ኣድጊ ኣርባዕተ። ተዓዘብተይ፣ welcome back to my channel, ሪሜ ሪኣክት ባዛ ቻነል እዚኣ። ሓድሽ ተኾንኩም ከይድኩም ሳብስክራይብ and like ወረ ነዛ ቪድዮ እዚኣ ማለት እዩ። ያ፣ ናይ መዓንቲ መደብና ከዓ ዘስሕቕን ፋኒ ዝምህርን ኢለ ዘምፃኽዎ ኢንሻሎ ፋኒ ዝኾነ ማለት እዩ። I think ካልኣይ ቪድዮ ናተይ ኣብ ናይ 2023 ማለት እዩ። ኣብዚኣ ናይ ቶማስ ሙልጌታ፣ ብዛዕባ ናቱ ክዳኑ ኣመላልስኡ እቲ ዝገብሮ ዘሎ ኣክሽን ከም ናይ ሚለን ግን ወዲ ኮይኑ፣ you know፣ ከምዚ ምሻሎ ምሳና ዘይከይድ፣ ምስ ናህና ሕብረተሰብና ድዩ ምስ ናህና ባህልና ዘይከይድ ነገር ይገብር ኣሎ። ገለመለ ሰባት ኩነይ ሰባት ዩቱበር ገለመለ ዓገብ ይብልዎ ኣለዉ። You know፣ ንሕና ኸዓ ናቱ ስለምንታይ ይገብሮ ኣሎ ገለመለ ንእሽተይ ቪድዮ ማለት እዩ፣ ምኽንያት ናቱ ኣውፂኡ ኣሎ። So ንኸይድ ናብታ ቪድዮ። Welcome ቶማስ ሓፍተይ። ሕተትኒ ኣነ እሞ ንዓኺ ዘይገብሮ እንታይ ኣሎ? ጥራይ ኣዝዝኒ ትልብኺ ዝብሎ። ስለ ክንድየ ዝያዳይ ንዓኺ ዝነብር ነዛ ነብሰይ ክብል ንዓይ ንኽጥዕም ኩሉ ክኾነልኪ ጥራሕ ኣዝዝኒ። እንተኾነ ንፍሉይነት ተባሂሉ ዝተኣታቶ ሓድሽ ነገር ብኹሉ ሰብ ኦኬ፣ ኣብዚ ማለት ኣብ ናይ ኤሪ ቲቪ ቻነል ኣብዮም ናይ ሓቂ ኣምፂኦሞ ማለት እዩ። So ንኸይድ ናብታ ቪድዮ ንርአ። ተቐባልነት ይረክብ ማለት ኣይኮነን። ንኣብነት ቶማስ ኣብ ደርፍታቱ ዝገብሮም ምንቅስቓሳት ፍልይ ዝበሉ ብምዃኖም ካብ ብዙሓት ዝተፈላለየ ዘየተባብዕ ርእይቶታት ይበጽሖ ከም ዝነበረ ይገልጽ። ነብሰይ፣ እዛ ነብሰይ፣ እዛ ነብሰይ። ኣነ ቶማስ፣ ንቶማስ ክመስል እየ ማለት፣ እቲ ኣነ ክስዕስዓ ዝኽእል እየ ክስዕስዕ። ዝተፈለየ ካብ ካልእ ሳዕስዒ ወይ ገለ ኣይኮነን። ብሓጺሩ ከምዚ ኣብ ክሊፓተይ ፍሉይ ዝገብሮ ነገር ኣነ የብለይን። ኣነ ከም ቶማስ ክሪኦ ከለኹ ኣብ ክሊፓተይ ዝኾነ ፍሉይ ነገር ገብር ኢለ ኣይሓስብን እየ። ሓንቲ ፍሉይ ዝኾነ ፍሉይ ነገር ዝገብር ኣለኹ ኢሉስ ኣይሓስብን እዩ። ኢማጂን ከምኡ ክትሓስብ ግን ናይ ካልኦት ሰባት ርእይቶ ወይ ናይ ህዝቢ ርእይቶ ዘይትሰምዕ ተኾንካሲ ክትገብራ ትኽእል እታ ኣከዳድና እያ። ንሳ ከማን ክሬዚ ስታይል ስለ ዝጥቀም። ኣብ ኣሰዓስዓ እውን ካብ እቲ ዘሎ ደራፋይ ፍልይ ዝበለ ስዕስዕ ኣይብልን እየ ኣነ። ቶማስ ሙሉጌታ ብ1998 ዓመተ ምህረት እዩ ኣብ ሓድሽ ዓዲ ገዛዋንዳ ሓበሻ ተወሊዱ። ጎኒ ጎኒ ናይ ማእከላይ ደረጃ ትምህርቱ ስድርኡ ንምሕጋዝ ኣብ መደበር መናብር ብምስራሕ ክነጥፍ ጀሚሩ። እንተኾነ ቶማስ ካብ ግዜ ንእስነቱ ኣትሒዙ ዝንባልኡ ከለልዮ ግዜ ወሰደሉን። ደርፍን ዲዛይንን ካብ ህፃን እዩ። ማለት ተምሃራይ ንእሽቶ ቆልዓ ከለኹ ዲዛይን ብድሕሪት ጥራዘይ እንዳሰኣልኩ እየ ካብ ብንእሽተይ ምሳይ ዝዓበዩ። ደርፊ ከዓ ከምኡ ኣብ ትምህርትታት፣ ኣብ ገልገል ከምዚ ናይ ዞባታት ገለመለ እንዳደረፍኩ። ኣሜን፣ እቲ ደርፊ እኮ ደሓን እዩ፣ ከምዚ ዝኽፍእ ገለመለ ኣይኮነን። ክትሰምዖ እውን ትኽእል ኢኻ ደርፉ፣ ግን እቲ ኣከዳድንኡ ከምዚ፣ ዋ፣ እዚ እኮ፣ እዚ ሲ ጥራሕ ነብስኻ ኢኻ ዘለኻ፣ man። Come on, man። እዚስ ንእሽተይ ሓሊፍካያ ካብታ ክሳይ ነው። እቲ ሜክኣፕ ኣርቲስት በቲ ዲዛይን ሓደ ክዳን ተዳልዎ እሞ ከምቲ ትደሊ ሜክኣፕ ክትገብር ትደሊ። ወይ ከምዚ ኣስተማቓራይ ከኣ ነይረ። ንዝኾነት ጓል ሜክ ኣፕ ተጌራ ወይ ዝኾነ ኢፌክት ይኹን ዋላ ቢዩቲ ይኹን ገይሩ እንድሕር ርእየ ሰብ ፍሉይ የስተማቕር ነይረ። ሙዚቀኛታት ብፍላይ ዲዛይን ትምህርቲ ክወስድ ኢለ ምስ ኣተኹ፣ ናይ ፎቶግራፍ ሞዴሊንግ ከኣኒ፣ ከምዚ ስእልታት ድስኣሎ ሪኣቶ እታ መምህር፣ ናይ ፎቶግራፍ ሞዴሊንግ ክምህረካ ኢላትኒ። ሕራይ ምስ በልኳ፣ እተን ሜን ቤዚክ ዝኾና ናይ 6 ወርሒ ትምህርቲ ምሂራትኒ ማለት እዩ። ውሑዳት ስራሕ እየ ሰሪሐ ዘለኹ። ኣብ ሃገርና ብዙሕ ልሙድ ኣይኮነን። ከምዚ ከልምዶን ከማዕብሎን ከኣ ይጽዕር ኣለኹ ማለት እዩ። ኣሜን። ሰሚዕኹማ ኢኹም እቲ ምኽንያት ናቱ። You know፣ ከምዚ፣ I don't know፣ ሓድሽ ነገር ኣብ ኤርትራ ዘይጋጥም ዘሎ ከብሎ ከም ኖርማል ክገብሮ፣ ንሱ እቲ ሓደ ሰብ ኢንስፒሬሽን ክገብር ይፍትን ኣሎ። You know, it's okay ከምኡ ክትፍትን፣ ግን እቲ ኣከዳድናኻ ክትመልስ ከለኻ፣ ከምኡ ጌርካ ሬፕሬዘንት ክትገብር ከለኻ ሲ፣ I don't know፣ ከምዚ ናይ ሕጂ ናይ ገይ ገለ ዝኾኑ ዘሎ፣ ከምኡ ንዖም ሞቲቬሽን ትህቦም ዘለኻ ኮይኑ ይስምዓኒ ዘሎ። ንዓይ ማለት እዩ። I don't know ንኻልኦት። So፣ የመስግነካ ዝሓወይ። ኣይ፣ የፍቅረካ ዶ ደኣ ከይትብሊ? ወላ ሓንቲ። ኣቲ ምለስልና ባባ ክብለና። ይኹለኪ። ይኹለኪ። ወይዘሮ ማመት፣ ወይዘሮ ኣዋልድ ኣበይ? ማመት። እዚ ኸኣ ናይ ወጻኢ? ኣበይ? ክነግረካ ኣይትቸኩል፣ ኣይ፣ ኣይ፣ ኣይ። ኣይትቸኩል። እንታይ እዩ እዚ? Thank you. በስመ አብ ወወልድ ወመንፈስ ቅዱስ፣ በስመ አብ ወወልድ ወመንፈስ ቅዱስ። እዋ፣ እቲ ወደይ፣ እቲ ናቶም ቸኮል፣ ሪኣክሽን ኣይቸኮል። ተኸበይ። እንታይ እዩ እዚ? Thank you. በስመ አብ ወወልድ ወመንፈስ ቅዱስ፣ በስመ አብ ወወልድ ወመንፈስ ቅዱስ። ኣቡነ ዘበሰማያት ይትቀደስ ስምከ። በስመ ኣብ፣ በስመ ኣብ። The best Habesha wedding ever. እዚ ፍሉጥ እዩ፣ በቃ ከይፈተወ እዩ ዝምርዖ ዘሎ። ከይፈተወ በፍንጫ እዩ ዝምርዖ ዘሎ። ቀዳማይ ዝዳህሰሳ ወይ ከዓ ዝዘወራ መን ይበሃል? ማይክል ጃክሰን። ኣቤት፣ ኣቤት። እንታይ ኢልካ? ንዓለም ከይኮለልኮ፣ ኩሉ ዓለም ከይኮለልኮስ ከመይ ገይረ እየ እሞ ክፈልጦ ዝኽእል? ኣታ እንታይ እዩ ጥዑይ ድዩ? እንታይ እዩ ዝብለን ዘሎ እንታ? ኣብ ሓንቲ ክፍለ ዘመን ከ ክንደይ ዓመታት ኣለዋ? ኣብ ሓንቲ ክፍለ ዘመን ክንደይ ዓመታት? 25። ቁሩብ ኣይትሓስብን ዲኺ? እቲ ርእስኺሲ ይሰርሕ ዶ? ዋላስ ንምቁናን ጥራይ ክትጥቀም? እንድዒ ኣይፈልጥን እየ። እዛ ጓል ንስኻ ተደንግጸካ? ኣበየናይ ክፍለ ዘመን ኣለና? ኣብ ዓመት ከ? ኣብ ሓንቲ ክፍለ ዘመን ከ ክንደይ ዓመታት ኣለዋ? በል፣ ታሽዓይ? ታሽዓይ ክፍለ ዘመን ኣለና? ይመስለኒ። 20 ሰና ምሂረ ከም ዝጋጢምኒ ኣይፈልጥን። ዓለም ቦሻዕ። ዓለም ቦሻዕ እያ ጋይስ፣ ወይ ብለለኩም ፈጭጭ በሉ። ዓለም እማ ቦሻዕ እያ ብስሩ። ያው፣ እንታይ ትብሉ ንስኹም? ዓለም ቦሻዕ? ከባብ ወለ ቦሻዕ? እንታይ ዓይኒ እያ እታ መልሲ? ሰበይተይ። ናይ ሓድሽ ዓመት ገለ እስከ በል። ናይ ሓድሽ ዓመት ሓቅኺ። ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት፣ ዓመተ ፍቕሪ፣ ዓመተ ምትእኽኻብ። ኡፍ፣ እዚ ደሎ ሕማቕ ነገራት በቃ ሓዊ ንሓዊ ድቃተሉ ደሎ ገደመልታት ኣሕዋት ተኣኪብና ምሻሉ በቃ ፍቕሪ ክንመልስ ብፍቕሪ ብስኒት ብሓጎስ ንኽንነብር በቃ ኩሉ ነገር ገዲፍና ከምታ ተወለድናያ ከምኣ ንኽንነብር። ኣታ ናብራና ሓንሳብ እያ በቃ እንታይ ደኣ እሞ ካልእ እንታይ ክንብል። ያ። ዋይ። ሓንጎልኩም በበይኑ ከም ንጽሕቲ፣ ሕብርኹም ከም ገለ ከም ውንጭርቲ። ንግምጠል ዶ ንኸውን ንኣቱ በዓቲ? ሃገረይ መን ከኣ ነጅስ ኢልዋ። ዮ፣ ከምዚኦም የለዎኻ። ዋው፣ ዋው። በቃ ናብራ ትነብር ኣለኻ ናይ ብሓቂ። ትሽዓተ ተቐዳደምቲ ነይሮም። ካብ ድሕሪት ተበጊስካ ነቲ ራብዓይ ተቐዲምካ መበል ክንደይ ትኸውን? ዝያዳ ካብ ድሕሪት ተመሊስካስ ነቲ ራብዓይ ተቐዲምካዮ ራብዓይ ትኸውን። I think መልስኹም ንስኹም እውን መልሱ ኢኹም። ይፈልጠኩም እየ፣ ገሊኹም ጌጋ ኢኹም ትመልሱ። ትሽዓተ ተቐዳደምቲ ነይሮም። መልሱ ኢኹም። ካብ ድሕሪት ተበጊስካ ነቲ ራብዓይ ተቐዲምካዮ ክንደይ ትኸውን? መበል ክንደይ ትወጽእ ንስኻ? ሓምሻይ። ኣታ ክብረት ሓወይ ክንደይ ትልብም ኢኻ? ኣታ ከመይ ትኸውን? ማትሳ ኢኻ ንራብዓይ ቀዲምካስ ሓምሻይ ትኸውን? ትሽዓተ ተቐዳደምቲ ነይሮም። ነቲ ራብዓይ ተቐዲምካዮ ትብለኒ ኣለኻ። እወ። ኣታ ናበይ? ኣንተ ናይ ገዛውቲ ኢኻ። ናብዚ ዲኹም ትጎዩ ነይርኩም? እንድሕር ናብ ሰብ ጎዩ ኣይኮነን። ነቲ ራብዓይ እንድሕር ቀዲምካዮ፣ ትሽዓተ ተቐዳደምቲ ነይሮም። እወ። ነቲ ራብዓይ እንድሕር ቀዲምካዮስ? ዋዕታ መንደቕ። ድዒ ዝቐልል ትመስል ቦታ። እንታይ ሓስብ ኣሎ ትፈልጡ ኢኹም? ማይናስ ገለ መለ ሓስብ ኣሎ። ከማይ ኣይኮነትን እዚኣ። እታ ዝቐለለት እያ። እቲ መበል ሻምናይ ነበረ ታሽዓይ ኮይኑ ኣሎ። ሪፕሌስ እዮም ኮይኖም እኮ በቃ ከምዚ ንድሕሪት። You know፣ ሽዑ እቲ ናብታ ራብዓይ ቦታ ሒዝዋ፣ እቲ ከዓ ሓምሻይ ኮይኑ እቲ ራብዓይ ነበረ። ለይቲ ይኸደልኩም ኣሜሪካ። ቢራ ክሰተ ምስ ታኒካ። ኣብ ጅባይ ዝነበረኒ ሳንቲም ዋላ ሓንቲ። ከጋብዙኒ ምስ እዮም ጸዓዱ ጸለምቲ። ኣማሲ ይኸደልኩም ዲስኮ። ብጀካይ ዘይነበረ ኤርትራ እንኮ። ከምቲ ዝበልኩኹም ጀሚሩ ጸወታ። እቲ ህቡባ ድምጻውያን ናይ ዓለምና ከም በዓል ሜራ ኬሪ፣ ማይክል ቦልተን። ካብ ናይ ኬፋት መኣደይ መጺኦም ክልተ ጋርዲ ኣቶ ሶኒ። ባርጌሳ፣ ሜራ ኬሪ ብንዓይኒ ፍቕሪ ስለ ዝሰሓብካያ ካብ እግርና ከይተርፍ ስድሪ። ሜራ ኬሪ ሕንቕንቕ እናበለት ምስ ንብዓታ፣ ባርጌሳ፣ በዚ ናይ ሎሚ መዓልቲ ሕቶ ዝሓተካ ተቐበል ኢኻ። ምሳይ ክትሓድር ኢኻ ኣብ ቶሮንቶ። ማዕጾ ፈቲሓ ንዓይ የላእቶ። ብር ተበልካ ሕልሚ ዓሰብ ድቻ ኣቶ። ገለ ዓይነት እያ። ባርሊ። ከርተት ድሕር በል ኳና ብፍቕሪ ፍቕሪ። ድሕር በል ኳና ብፍቕሪ ፍቕሪ። ኣነ ሽኮር ንስኺ ቡን ጨለኑ። ኣነ ሽኮር ንስኺ ቡን ሓዳር። በማርያም። ናይ ሎማዓንቲ እዚኣ ነረ መደብና። ኣሁ ኩልኩም ስዒቕኩም ተፃዊትኩም ንእሽተይ ተማሂርኩም ትኾኑ ተስፋ ይምነ ማለት እዩ። And ያ ናይ ሎማዓንቲ እዚኣ ነይራ። I hope ኩልኩም ኢንጆይ ገይርኩም። እንድሕር ከምዚታት ክትሪኡ እንተደሊኹም ከዓ ማለት እዩ፣ ያ ሳብስክራይብ ገሩ ኖቲፊኬሽን ጠውቕዋ ማለት እዩ። ቀዳማይ ንሶም ክትሪኡ and ላይክ ወረ ነዛ ቪድዮ እዚኣ። See you next time.